ከመይ ቀኒኹም ዝኸበርኩም ተኸታተልቲ መደብ ብመልሲ ኣብ መስመር ብቁፅሪ ቴሌፎን 12 24 54 ከምኡውን 12 24 74 ትሳተፍሉ መደብና እንሆ ይጅምር። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ብቁፅሪ ቴሌፎን 12 24 74 ከምኡውን 12 24 54 ክትድውሉ ደጊምና ንዕድም። ኣብ መስመር ሰብ ኣለና። ሄሎ። ሄሎ። ሰላማት። ከመይ ውዒልና? ግርም ግርም። መን ክብል? ኣድማስ ይበሃል። መን? ኣድማስ፣ ኣድማስ። ኣድማስ? እወ። እታ ሙዚቃ ብታሕቲ ደላ ክነጥፋ ኢና ኣብ ስቱድዮ። ኣረ፣ ኣድማስ መን? ኣድማስ ቢንያም። ቢንያም። እወ። ካበይ ኢኻ ኣድማስ? ካብ ኣስመራ። ካበይ ከባቢ ኣስመራ? ኣስመራ ኣኽርያ። ኣኽርያ። ሓራይ ቀዳማይ ደዋሊ ኢኻ፣ ጽቡቕ ዕድል ምነየልካ። እዛ መደብ ትፈልጣ ኢኻ፣ እዛ ጸወታ። እወ። ቀዳማይ ደረጃ እንተ ደኣ ስዒርካ ናይ 110 ካርድ ክህልወካ እዩ። እንተ ደኣ ፍቓደኛ ኮይንካ ናብ ካልኣይ ደረጃ ክንሰግር ኢና። ናይ 220 ካርድ ትዕወተሉ። እንተ ደኣ ፍቓደኛ ኮይንካ ንዓ ምስ መለስካ እውን ናብ ሳልሳይ ደረጃ ንሰግር ማለት እዩ። ኣራይ። ስለዚ ቀዳማይ ደረጃ ካብ ቁፅሪ 1 ክሳብ 10 ሓንቲ ምረፅ። ቁፅሪ 5። ቁፅሪ 5። ስፖርት ደሓን ዲኻ? ኣነ እኮ ብዙሕ ኣይኮንኩን። ብዙሕ ኣይኮንካን? ብዙሕ ኣይኮንኩን ስፖርት፣ እወ። ደሓን እሞ ናይዚ ዓመት እዚ ክንገብረልካ ቁሩብ ብፅንፅንታ ሰሚዕኻ እንተኾንካ። ኣራይ። ኣራይ ተሓቶ ብሓባር ክንሪኣ ኢና። ሻምፒዮን ቅድድም ብሽክለታ ኣፍሪቃ 2023 ኣበየነይቲ ሃገር ተኻይዱ? ኣብ ጋና። ቅኑዕ መልሲ። ኦኬ። ኣብ ጋና። እወ፣ ኣጋጣሚ። ብኸመይ ደኣ? ኣነ ኮንኩን መሊሰ እያ። ኣብዚ ምስ ኣለዉ ስፖርት ዝፈልጡ። እወ። ጽቡቕ። እንኳዕ ተመለሰት ጥራይ። እወ። ስለዚ እንተ ደኣ ፈቓደኛ ኮይንካ ናብ ካልኣይ ደረጃ ክንሰግር፣ እንተ ደኣ ተዘይኮነ ክንውድእ። ኣራይ፣ ደሓን ንቐጽል። ንቐጽል። ስለዚ ናብ ካልኣይ ደረጃ ሕጂ ክትሰግር እንከለኻ፣ ናይ 220 ካርድ ሽልማት ክህልወካ እዩ ተወሳኺ ማለት እዩ። እወ። እንተ ደኣ ዘይመለስካ እዚኣ ካልኣይቲ ሕቶ ግን እታ 110 ዝነበረት ኣይክትህሉን እያ ማለት እዩ። ኣራይ። ስለዚ ንቐጽል። ኣራይ። ቁጽሪ ምረጽ። 5። ቁጽሪ 5። ቁጽሪ 5 እንደገና። ሕራይ፣ እዚኣ ምርጫ እያ። ስለዚ ሓንቲ ዕድል እያ ክትህልወካ። ኣብ ስፖርት ደሓን ኢልካኒ፣ ኣብ ታሪኽ ከ ደሓን ዲኻ? ታሪኽ ደሓን እየ። ተንብብ ኢኻ ቁሩብ? እወ፣ ካብ ስፖርት ሳብ ታሪኽ ሓይሽ። ጽቡቕ። እሞ እዚኣ ትምልሳ ኢኻ ማለት እዩ። ክንርኣያ ኢና ብሓባር። ኣራይ። ኣብ ዘመነ ወራራት መሳፍንቲ ኣቢሲንያ ናብ መሬት ኤርትራ ብምእታው ኣብ ልዕሊ ህዝቢ ጃምላዊ ግፍዕን ዘረፋን ዝፈጸመ መራሒ መን ይበሃል? ሀ ራእሲ ኣሉላ፣ ለ ደግያት ውቤ፣ ሐ ራእሲ ሚካኤል ስሑል፣ መ ኩሎም። ከታ ሕቶ ድገመለይ። ኣብ ዘመነ ወራራት መሳፍንቲ ኣቢሲንያ ናብ መሬት ኤርትራ ብምእታው ኣብ ልዕሊ ህዝቢ ጃምላዊ ግፍዕን ዘረፋን ዝፈጸመ መራሒ መን ይበሃል? ኦኬ። እወ፣ እቶም ሕጂ እቶም ምርጫ ምርጫ ክደግመልካ? እወ፣ ራእሲ ኣሉላ ኢልካኒ። ራእሲ ኣሉላ፣ ደግያት ውቤ፣ እወ። ራእሲ ሚካኤል ስሑል፣ ኩሎም። ኩሎም እያ። ኩሎም እያ፣ ቅኑዕቲ መልሲ። ቅኑዕ መልሲ? ኣራይ። 220። እወ። እዚ ከምዚ ዓይነት ግፍዕታት ዝመጽእ ዝነበረ ነቲ መግዛእቲ ጥልያን፣ እቲ ኣብ ህዝቢ ኤርትራ መግዛእቲ ጥልያን ንክቕበል ካብ ዝደረኸ ምኽንያታት ሓደ እዩ። ኣብ ታሪኽ እወ፣ ተሪፍ ተዳኺሙ ስለ ዝጸንሐ፣ እወ። እወ፣ እሱ ነይሩ፣ እቲ ደርቂ ነይሩ፣ እቲ ግፍዕታት ይበዝሕ ስለ ዝነበረ እዩ። እወ፣ እወ። ሓራይ፣ ናብ ሳልሳይ ደረጃ ንኺድ? ኣይ። ኣኽለና ወይስ ንኺድ? ንኺድ፣ ንቐጽል። ንኺድ። ስለዚ ብሳልሳይ ደረጃ ሕጂ 330 ካርድ ኢና ክንበካ። እወ። ሕጂ 330 ኣዋህሊልካ ኣለኻ። እወ። ስለዚ 660 ክኾነልካ እዩ ማለት እዩ። ኦኬ፣ ሕራይ። ታዲያ እዚኣ ሕጂ ዘይመለስካያ ግን 110 እያ ክትኮን፣ እታ 220 ክትከይድ እያ። ሕራይ። ተቐቢልካያ ኢኻ? እወ። ንኺድ። ምረጽ በል። እወ፣ እዛ ሓሙሽተ መባልዕትና ሓሙሽተ ኮይና። መባልዕትና። ልክዕ መባልዕታ ኮይና ኣላ። እዚኣ ከም ሳይንስ እያ። ኣብ ሰለስቲኡ ታሽሚ በፂሕካ ዘሎ። ታሪኽ፣ ስፖርት፣ ሳይንስ። ዝተፈላለየ፣ እወ። ኣዎ፣ ተማሃራይ ዲኻ? ኖ፣ ኖ። ሰራሕተኛ እየ። ሰራሕተኛ ኢኻ። ስለዚ ትምህርቲ ተማሂርካዮ ክትከውን ተስፋ ገብር። ክንሪኣ ኢና እታ ሕቶ ብሓባር። ኣራይ። ብሜርኩሪ ዝተሰርሐ ቴርሞሜተር ዝዕቅኖ ሙቐት ካብ ዝተሓተ ክሳብ ዝለዓለ ክንደይ ዲግሪ ሴልሲየስ እዩ? እታ እስካ ነፅረለይ እታ ሕቶ? ብሜርኩሪ ዝሰርሕ ቴርሞሜተር ዝዕቅኖ ሙቐት፣ ከብርሃልካ? እወ። ቴርሞሜተር ኣሎ ኣብዚ ገዛና ድንጥልጠል ርኢኻ ኣለኻ ምሽ? ወይ ድማ ኣብ ሕክምና እውን ንህፃናት ገለ ትሽትሾም እትዮም ገለ ሙቐት ዝርእሉ ዋላ ንዓቢ ሰብ። እወ። እቲ ቴርሞሜተር እዩ። ኣብ ውሽጡ ፈሳሲ ኣለዎ። እወ። እዚ ፈሳሲ ሜርኩሪ ክኸውን ይኽእል፣ ካልእ ክኸውን ይኽእል፣ ይፈላለዩ። ግን ሜርኩሪ ኣብ ዝኾነሉ እዋን፣ እቲ ፈሳሲ ሜርኩሪ እንተ ደኣ ኮይኑ፣ ዝዕቅኖ ዓቐን ኣሎ። ካብ ክንደይ ዲግሪ ክሳብ ክንደይ ዲግሪ ኦኬ፣ ሕጂ እያ ትብል ዘላ። ሕጂ ከንብበልካ እታ ሕቶ። እወ። ንፅርቲ ድያ? እወ። ብሜርኩሪ ዝሰርሕ ቴርሞሜተር ዝዕቅኖ ሙቐት ካብ ዝተሓተ ክሳብ ዝለዓለ ክንደይ ዲግሪ ሴልሲየስ እዩ? ኦኬ፣ ክንሓተላ በል። ክንደይ ካልኢት ክበካ? እዋ፣ ሓንሳብ እባ። ክንደይ? ወስን ባዕልኻ። ዋላ 2 ሰዓት ገለ። ካብ 0 ክሳብ 30 ዶ ትኸውን? ክሳብ 30 ዲግሪ ሴንቲግሬድ? ኣይኮነትን። ኦኬ። ጂ፣ እቲ ሜርኩሪ እስቲ፣ ዋ። ክሳብ 50 ዲግሪ ሴንቲግሬድ እንተዘይተጋግየ። ክሳብ 50? እዋ። ኣይኮነን። ሕጂ ከየዳናግረካ፣ ምስታ ዝሃብኩኻ ኣብነት፣ እቲ ብገዛና ንሪኦ ሜርኩሪ ተዓቐኑ፣ እቲ ሕንጻጽ ውሱን ክገብርዎ ክእሉ እዮም። ምኽንያቱ ንገዛ መዐቀኒ ኢሎም ስለ ዝሓስብዎ። እዋ። ኣብ ውሱን ክገብርዎ ክእሉ እዮም። ግን ብሓፈሻ ኢና ንዛረብ ዘለና። ከም ዝርዳእኒ እንተዘይተጋግየ፣ እቲ ሜርኩሪ እቲ ፈሳሲ እንዲ ናብ እዋ። በረድ ዝቕየረሉ ወይ ድማ ዝሃፈሉ፣ ሙቐት እዩ ክኸውን ዝኽእል ኮይኑ ይስምዓኒ። ክዕቅኖ ዝኽእል ሲ ብኸምኡ እዩ። እዋ፣ ኣብ ምህፋፍ ተኮይኑ ክሳብ 100 ዲግሪ ሴንቲግሬድ ክበፅሕ ይኽእል እዩ። ከም ማይ? ከም ማይ፣ እዋ። ኣይኮነን። እዋ። እሞ ልዕሊ 1000 ዲግሪ ሴንቲግሬድ ከ? ልዕሊ 1000? ልዕሊ 1000 ዲግሪ ሴንቲግሬድ ወይ ልዕሊ 1000 ወይ ክሳብ 1000? ናይ መወዳእታ ሓንቲ ዕድል ክበካ ኣይኮነትን። በቃ ደሓን ክሳብ 150 መወዳእታ ፈትና። በቃ ብግምት ክትምለስ ኣይትኽእልን እያ እዚኣ፣ ሓቂ ዘረባ ከባድ እያ። እዋ፣ እዋ። ግን ቁሩብ ናብቲ ከባቢ ተትቐርብ ከዓኒ፣ እዋ። ግምት መእተናዮ። እታ መልሲ ካብ ኣሉታ ወይ ኔጌቲቭ 30 ክሳብ 357 ዲግሪ ሴልሲየስ እዩ። ኦኬ። ስለዚ ኣድማስ ናይ 110 ካርድ ከነስግረልካ ኢና ናብ ሞባይልካ። እዋ። ስለ ተሳትፎኻ ኣዚና ነመስግነካ፣ የቐንየልና። ካልእ ግዜ ተሳትፎኻ ኣይፈለየና። ኣራይ። ኣራይ፣ ካልእ ሰብ ኣብ መስመር ኣለና። ሄሎ። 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 ኣይሰምዕን ኣለኹ። ኣሎ ድዩ ሰብ ኣብ መስመር? ሄሎ። ሄሎ። መርሓባ፣ መልሲ ኣብ መስመር። ከመይ ውዒልና? ግርም፣ ከመይ ውዒልና? ደሓን ዲና? ግርም፣ መን ክብል? ናትናኤል በየነ። ናትናኤል በየነ? አዎ። ካበይ ኢኻ ናትናኤል? ዕዳጋ ሓሙስ። ሓራይ ናትናኤል፣ ጽቡቕ ዕድል ምነየልካ። ኣብ ቀዳማይ ደረጃ ቁጽሪ 5 ተሓቲታ እያ። አዎ። ካልእ ቁጽሪ ክትመርጽ ትኽእል ኢኻ ካብ 1 ክሳብ 10። ቁጽሪ 2። ቁጽሪ 2። አዎ። ሓራይ፣ ጽቡቕ ዕድል ምነየልካ ንዓኻ እውን። እዚኣ ምስ ታሪኽ ምትእስሳር ኣለዋ። አዎ። ብፍላይ ድማ ምስ ፈንቅል። ስለዚ ሓንቲ ዕድል እያ ዘላታ ኸዓ ምርጫ ስለ ዝኾነት፣ ኣብ ዝሓለፈ መደባት፣ ኣብ ቲቪ ክፍኖ ዝቐነየ መደባት ተደኣ ርኢኻዮ ኮይንካ፣ ወይ ድማ ብዓባያታ መጽሓፍ ፈንቅል ትብል መጽሓፍ ብምኽንያት ስርሒት ፈንቅል ዝተሓትመት መጽሓፍ ኣላ ኣቐዲማ። ንሳ ኸዓ እንተ ደኣ ሓሊፍካያ ኮይንካ፣ ምናልባት ትምልሳ ትኸውን ኢኻ ኢለ ግምት። ስለዚ ናብ ታሕቲ ክንሰግር ኢና። ኣረ። ኣብ ስርሒት ፈንቅል ዝተደምሰሰ ሓይሊ ባሕሪ ኢትዮጵያ ናይ ክንደይ ዓመት ተመክሮ ዝነበሮ እዩ? ሀ 50 ዓመት፣ ለ 30 ዓመት፣ ሐ 35 ዓመት፣ መ 45 ዓመት። ኦኬ፣ እታ ሕቶ እስከ ድገመለይ፣ ኣነጽረለይ። ኣብ ስርሒት ፈንቅል ዝተደምሰሰ ሓይሊ ባሕሪ ኢትዮጵያ ናይ ክንደይ ዓመት ተመክሮ ዝነበሮ እዩ? ሀ 50 ዓመት፣ ለ 30 ዓመት፣ ሐ 35 ዓመት፣ መ 45 ዓመት። ኣዋይ፣ ክልተ እየን ኣጠራጢረን ኣለዋ። ኣየነትን ኣየነትን? ሐን መን? ሐን መን? ኖ፣ ኖ፣ ሐን መን? ሐን ወይ መን? 50 ወይ 45 ክትከውን ትኽእል። 50 ወይ 45? ኦ፣ ካብ ክልቲኤን ኣብ ሓደን እያ። ከመይ ንሓዛ እዛ ጉዳይ? ሓንቲ እንዲያ ክትመርጽ ዘለካ። እንዲያ ደኣ ኮይና። እዋ። ሕጂ ተዘሕዝን ከኣ ኣብዚ ከምዚ ምርጫ ከኣ፣ እዛ ሕጂ ድበልካኒ፣ ሀ መን ኢልካኒ ሓቀይ? ካብ ክልቴና ኣጣራጢረና ኸኣ። ኣነ ኸኣ ቁኑዕ ኣለኻ የለኻን ክብለካ ኸኣ ኣይክእልን እየ፣ እዚኣ ኸኣ ኣሸጋሪት እየ። ምኽንያቱ ቁኑዕ ኣለኻ ተኢለካ፣ እተን ምርጫ ናብ ክልተ ኣውሪድካየን ኣለኻ ድሮ ማለት እዩ። ጌጋ ኣለኻ ተኢለካ ኸኣ፣ ይሕብረካ ኣለኹ ማለት እዩ። ዋይ። ሄሎ። ሄሎ። ምረጽ፣ ምጽበየካ ኣለኹ። ኦኬ፣ ብንጹር ኣይሰማዕኳን ጸኒሐ። ኣይሰማዕካን፣ ደሓን። ከም ዘይተዛረብኩ ሕሰቦ። ብዙሕ ኣገዳሲ ኣይነበረን ንዓኻ። ማለት ኣንፈት ገለ ኣይኮንኩን ክህበካ ፈቲነ። እሞ እንታይ፣ ንዕድልና ዶ እሞ ክንሰዳ? ሓንቲ እንዲያ ምርጫ ክትገብር ዘለካ፣ ሓንቲ እያ እታ ዕድል፣ እወ፣ ንዕድልካ እያ፣ እንተ ደኣ ዘይትፈልጣ ኮይንካ እስከ ማያት ኢና። እዋይ፣ እዚ ሕጂ ክሳይ ድዩ ካብ ግዜ ሃይለ ስላሴ ማለት እዩ? እወ። ካብ ግዜ ሃይለ ስላሴ 30 በል፣ ኦኬ። 45። ሄሎ። ሄሎ። 45 እያ ትብል ዘላ እታ ናይ መወዳእታ። 36? እወ። ኦኬ። እሞ 45። 45። ናትናኤል ኣይመለስካዮን፣ 35 ዓመት ተመክሮ ዝነበሮ እያ። ስለ ተሳትፎኻ ነመስግነካ። ካልእ ግዜ ተሳትፎኻ ኣይፈለየና፣ የቐንየልና። ኣረ ናብ ካልእ ሰብ ክንሰግር ኢና። እዚ መደብ እዚ ብቁጽሪ ቴሌፎን 12 24 54 ከምኡውን 12 24 74 ትሳተፍዎ እዩ። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። መርሓባ ጴጥሮስ። እወ፣ መን ክብል? ከመይ ኬንካ? ሰላም ድዩ? ግርም፣ ግርም። ኣነ ኤማ እበሃል፣ ካብ ቤት ትምህርቲ ቦርዲን ኣስማት። ኣማኑኤል? ኣማኑኤል፣ መምሃራን ኢና ኣብዚ። ኣማኑኤል መን? ኣማኑኤል ስምኦን። ስምኦን። ካብ ኣስማጥ ኢልካኒ? ኣብቲ ቤት ትምህርቲ ቦርዲን። ኣብ ቦርዲን። ከመይ ኣሎ እሞ ትምህርቲ? ትምህርቲ ተምሃሮ ደሓን ድዮም? ደሓን እዮም፣ ደሓን እዮም። ተምሃሮ ቤላ ኣለዉ። ከመይ፣ ቁሩብ እስኪ ኣላልየና ምስቲ ቦርዲን ሕጽር ኣቢልካ? ቤት ትምህርቲ ቦርዲን? ምስ ንዞባ ኣስማጥ ዋላ ምስ ቤት ትምህርቲ ቦርዲን? እታ ቦርዲን፣ እታ ቤት ትምህርትስ እንታይ እንታይ እያ ተጠቓልል? ናብ ደቂ ኣንስትዮ ዘድሃበት ድያ? ከመይ ዓይነት ሰባት እዮም ኣብቲ ቦርዲን ኣለዋ እንዲ፣ ግን ዋሕዲ ደቂ ኣንስትዮ ኣለዋ እንዲ፣ ግን ኣለዋ። ከባቢ 1200 ተምሃሮ ኣለዉ። ጁኒየር ኤን ሃይ ስኩል እያ ትምህር። 1200 ተምሃሮ? ከባቢ 1200 ተምሃሮ ኣለዉ። ካብ ክንደይ ክፍሊ? ካብ ጁኒየር? ኣቤት? ካብ ክንደይ ክፍሊ ይጅምር? ካብ ሻድሻይ ክፍሊ ክሳብ 11 ማለት እዩ። ጁኒየር ኤን ሃይ ስኩል። ጽቡቕ። እሞ ከመይ ኣሎ ስራሕ? ስራሕ ቤላ ደሓን እዩ። ኣረ፣ ገፊሕ ድዩ እቲ ቦታ? እወ፣ ደሓን እዩ፣ ገፊሕ እዩ። ተቓጽሪ? እወ። ኣለዎ። ካፊቴርያ ኣሎ፣ ክላሳት ኣሎ፣ መደቀሲ ኣሎ፣ መጻወቲ ስፖርት ኣሎ፣ ገለ ሸቓቓት ኣሎ። ጽቡቕ። ብዙሕ ወጻኢታት እዩ ዝግበረሉ መስለን ብመንግስቲ፣ ምሽ? ብመንግስቲ ዝግበረሉ። ሓራይ፣ የቐንየልና ኣማኑኤል ስለቲ ሓበሬታኻ፣ ነመስግነካ። ተስፋ ገብር ክትዕወት። ቴንክ ዩ፣ ቴንክ ዩ። ቁጽሪ 2ን ቁጽሪ 5ን። ዘላ ኣብዚ። ጀማ ምልእቲ እያ ዘላ ኣብዚ። መምህራን ዲኹም ምስ ተምሃሮ ኢኹም? መምህራን ኢና። መምህራን። ሓራይ፣ መኹላትኩም ተሓጋጊዝኩም ክትምልስዎ ትኽእሉ ኢኹም። ንምልሶ ኣለና። ስለዚ ቁጽሪ 2ን ቁጽሪ 5ን ተሓቲተን እየን። ቁጽሪ ክንደይን ቁጽሪ ክንደይን? ቁጽሪ 2ን ቁጽሪ 5ን። ቁጽሪ 3። 3። ሓራይ፣ እዚኣ እውን ምስ ፈንቅል ምትእስሳር ኣለዋ መምህር። ኦኬ። ተስፋ ገብር ትዕወትላ። ናብታ ሕቶ ክንሰግር ኢና። ድልድል ስጋለት ቀጣን ታንከኛታት ተጋደልቲ ልዑል ትብዓቶም ዘመስከሩሉ ታሪኻዊ ቦታ እዩ። እቲ ድልድል ንውሓቱ ክንደይ እዩ? ክንደይ ሜትሮ እዩ? 1 ኪሎ ሜትር። ኣስታት 1 ኪሎ ሜትር። ኣስታት 1 ኪሎ ሜትር። ቅኑዕ መልሲ 900 ሜትሮ እዩ። ኣስታት 1 ኪሎ ሜትር። ብሓፈሻ ከም 1 ኪሎ ሜትር ኢና ንወስዳ ኣብ ብዙሕ ነገር። እታ ልክዕ ንውሓቱ ግን 900 ሜትሮ እዩ። መሊስኩም ኣለኹም መምህር፣ የቐንየልና። ንኸይድ ናብ ካልኣይ ደረጃ ወይስ? እወ፣ እወ፣ ንኸይድ፣ ንኸይድ። ንኸይድ፣ ሕራይ። ኣብ ካልኣይ ደረጃ ቁጽሪ ሓሙሽተ ጥራሕ እያ ተሓቲታ ደላ። እስከ ቁጽሪ ሰለስተ እስከ ድገመልና፣ ሕራይ። ሕራይ። ካብ ስጋለት ቀጣን ከይወፃእና? እዋ፣ ሕራይ። ሓንቲ ሕቶ ምሳኻ ነልግባ ኢና። እዚኣ ርግፀኛ እየ ክትምልሳ ኢኻ። ኦኬ፣ ሕራይ። ምኽንያቱ ብዝተፈላለየ ኣጋጣሚ ብዙሕ ግዜ ስለ ትግለጽ። ሕራይ። ክንሪኣ ኢና እታ ሕቶ። ኦኬ። ኣብ ስጋለት ቀጣን ካብ ዝተቓጸላ ታንክታት ህዝባዊ ግንባር ሓንቲ ኮማንደር ቁጽሪ 1 ተባሂላ እትፍለጥ ታንኪ እያ። እዛ ታንክ እዚኣ ብህዝባዊ ግንባር ካብ ጸላኢ ዝተማረኸት ቀዳመይቲ ናይ 100 ሚሊ ሜተር ታንክ እያ። ኣበይ ቦታ ተማሪኻ? ዓመተ ምህረት ተነጊርካኒ ከማን ከም ዓወት ክንወስዳ ኢና። ዓደም ዘማት ከባቢ ኣስመራ። ዓደም ዘማት ከባቢ ዓደም ዘማት? ከባቢ ኣስመራ። ቅኑዕ መልሲ። መምህራን ተኣኪብኩም ምኻልኩም ስኢንና። ኣብ ውግዕ ሰላዕ ዳሮ 1977 እዩ። ዓደም ዘማት ዝተማረኸት እያ። ስለዚ መምህር ኣማኑኤል፣ 330 ኮይኑልካ ኣሎ። ንቐጽል። ንቐጽል ዶ? ንቐጽል ኣሎ፣ እዚ በዓል፣ ራይ፣ ንቐጽል። ራይ፣ ክንቅጽል ኢና። ቁጽሪ ክንደይ? ሰለስተ፣ ሕራይ፣ ሰለስተ፣ ሕጂ። ሕራይ፣ ካብ ሓደ ተመክሮ ካብ ናይ ኣድማስ፣ ኣድማስ ዝበሃል ደዊሉና ጸኒሑ፣ ቀዳማይ ተሓታቲ ሎማዓንቲ። ቁጽሪ ሓሙሽተ ኢሉና ኣብታ ቀዳማይ ደረጃ። መሊሱ ከዓ ቁጽሪ ሓሙሽተ ኢሉ። ቁጽሪ ሓሙሽተ እያ ትርሕሰኒ ኢሉ፣ ምስ ሳልሰይቲ ቁጽሪ ሓሙሽተ ምስ ገበረ ኣይመለሳን። እዋ። እዚኣ ግን ሕጂ ከመይ ይሓይሽ? ማሽ፣ ማሽ፣ ደሓን ግበራ፣ ሰለስተ ንኺዳ፣ ደሓን። ዕድልና? ደሓን ትኹን። ኣንታ ግደፍ። እሞ ክቕይራ? ኖ፣ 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 ኖ። ደሓን፣ ደሓን፣ ደሓን። ምሳና ንኺድ። በቃ፣ ሕራይ፣ ንኺድ። ሕራይ፣ ክንሪኣ ኢና። ኦኬ፣ ሕራይ። እዚኣ ምርጫ እንድያ? ድሮ መፅያ ኣላ። ሕራይ በል። ከነንብባ ኢና ብሓባር። ኦኬ። ሓንቲ ያታ ዓድል። ተስፋ ገብር ያታ ዝፈልጡ ሰባት ኣብ ጥቓኻ ክህልዉ ወይ ንስኻ እውን ትፈልጥ ክትከውን። ካብ ያታዊ መስፈራት ጠስሚ ካብ ዓቢ ናብ ንእሽቶ ክንዝርዝሮም ኢና። ሀ፣ ሽጉጥ ኣበስንቲ ጓዕጓዕ። ለ፣ ኣበስንቲ ሽጉጥ ጓዕጓዕ። ሐ፣ ጓዕጓዕ ኣበስንቲ ሽጉጥ። መ፣ ጓዕጓዕ ሽጉጥ ኣበስንቲ። ከድገመልና። ካብ ያታዊ መስፈራት ጠስሚ ካብ ዓቢ ናብ ንእሽቶ። እቲ ምርጫ ክደግመልካ? እወ፣ እወ። ሀ፣ ሽጉጥ ኣበስንቲ ጓዕጓዕ። ለ፣ ኣበስንቲ ሽጉጥ ጓዕጓዕ። ሐ፣ ጓዕጓዕ ኣበስንቲ ሽጉጥ። መ፣ ጓዕጓዕ ሽጉጥ ኣበስንቲ። ሕጂ ካብ ዝዓበየ ናብ ዝነኣሰ እንዲኻ ኢልካና፣ ምሽ? ካብ ዓቢ ናብ ንእሽቶ፣ እወ። ዝዓበየ ጓዕጓዕ ኣለካ፣ ሽዑ ኣበስንቲ ኣለካ፣ ሽዑ ሽጉጥ ኣለካ። ሐ ማለት እያ መስለኒ። ካብ ዓቢ ናብ ንእሽቶ እንዲና ኢልና፣ ስለዚ ኣበስንቲ ሽጉጥ ጓዕጓዕ ኢልካ። ኖ፣ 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 ኖ። ኖ፣ ኖ። ጓዕጓዕ። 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 ኣበስንቲ ሽጉጥ። ጓዕጓዕ ኣበስንቲ ሽጉጥ። ኣይኮነትን፣ እታ መልሲ እታ ኣነ ዝበልኩ ያለ። ኣበስንቲ ሽጉጥ ጓዕጓዕ። ጓዕጓዕ ሽጉጥ ከ? ኢልና እንዲና መምህር። ቁጽሪ ሰለስተ እኮ ተፈሊጣትኒ ነይራ። መምህር፣ ስለዚ 110 ተዓዊትኩም ኣለኹም። ስለ ተሳትፎኹም ኣዚና ነመስግን። የቐንየልና። ናብ ካልእ ክንሰግር ኢና። ኣብ መስመር ሰብ ኣለና። ሄሎ። ሄሎ፣ ሄሎ ፒተር። ሰላማት፣ ከመይ? ሓንዶ ሄሎ። ግርም ግርም፣ መን ክብል? ሳምሶም። ሳምሶን መን? ሳምሶን ፍሳሄ። ፍሳሄ? እወ። ካበይ ኢኻ ሳምሶን? ካብ ባጽዕ ሓይለ ኣየር። ባጽዕ ሓይለ ኣየር። ከመይ ሓሊፉ ዝኽሪ መበል 33 ዓመት ስርሒት ፈንቅል? ቤላ፣ ቤላ፣ ብጣዕሚ ጽቡቕ ገለ ጽቡቕ ነይሩ? ጽቡቕ፣ ጽቡቕ። ሕራይ ግርም። ሕራይ ሳምሶም፣ ኣብ ቀዳማይ ደረጃ ቁጽሪ 1፣ 4፣ 6፣ 7፣ 8፣ 9፣ 10 ኣሎ። 9። ክንደይ? ቁጽሪ 9። 9። 9፣ ሕራይ በል፣ እታ ሕቶ ሓንሳብ ክንሪኣ ኢና። ብሚኒስትሪ ሕርሻ እትዳሎ መጽሔት እንታይ ትበሃል? መዓስ ወርሓዊ ዶ ገለ ትበሉ? ወርሓዊ ዶ መዓስ ትበሉ? ወርሓዊ ዶ ትወጽእ ወላ መዓልታዊ? መዓልታዊ መጽሔት እያ። ምን ትብሎ ድማ? ኣለኻ ዶ? እዋ፣ ኣለኹ፣ ኣለኹ። ኣረ። ይሓተም ኣለኹ። እስከ፣ መጽሔት ኮምፒውተር ግዜ ንእሽተይ ተንያ። ሂንቶ ቁርባ ከመይ? እ? ቁርብ ሂንት ሃበና እስከ፣ ከመይ? ሂንት? ወርሓዊ ዶ ትወጽእ? ሓራይ፣ ሓንቲ ሂንት እየ ክህበካ ድኽእል። ሓራይ። ምስ ኣርእስቲ ምትእስሳር ኣለዋ ድዩ የብላን ርግጸኛ ኣይኮንኩን ግን። እዚኣ ሂንት እዚኣ ተሂበካ ትምልሳ እያ። ግን፣ ሓንቲ ሕታም ጥራሕ እያ ወፂኣ ዘላ። ሓዳስ መጽሔት እያ። እ? ሓዳስ መጽሔት እያ። ሓንቲ ሕታም እያ ወፂኣ ዘላ ኣብዚ ዓመት እዚ። ሕጂ እዮም ጀሚሮም። 2023። ኣብ ጥሪ፣ 1 ጥሪ 2023 ቀዳማይ ሕታማ። 2023 ቀዳማይ ሕታም። ቀዳማይ ሕታም። ቀዳመይቲ ሕታማ። ሕድሪ ትኾን ዶ? ሕድሪ ኣይኮነትን። መጽሔት ህዝባዊ ግንባር እያ እሳ። ካላ፣ ሓንቲ ሕታም በቃ እሳ ጥራይ። ያ ዝበልካ ናይ ተወር እምበር። መላዓንቲ ክንገብራ ኣይንኽእልን ኢና እዚኣ። ዋ፣ ዘይተርሳኹም ቃ። ሓራይ፣ እንተ ደኣ እዚኣ ሂንት እዚኣ ክህበካ ኮይነ፣ ኦ። ሓንቲ ዕድል እያ ንኽትምልስ። ሓራይ። ሓራይ? ሓራይ፣ ሓራይ። ስለዚ ሓሲብካ ትዛረብ ኣለካ። ሓራይ። ኣብ መደባት ቴሌቪዥን ሓንቲ መደብ ኣላ። ኣርእስቲ ናይታ መደብን ናይዛ መጽሔትን ሓደ እዩ። ኣሃ። ድሕሪ ማጨሎት መቀኒ ማጨሎት መስመር። ኮርፖሬሽን ጥሪት ንብረት። መደብ ሕርሻ። ድሕሪ ማጨሎት መጽእ ነበረ። ሓንቲ ዕድል ኢለካ እየ ሕጂ። ግዜ ክበካ እየ ሕጂ በል። 20 ካልኢት ክንበካ ኢና። ዋይ፣ ያለ መዓንቲ። ዕድል እዩ ነብሱ ምዃን ኣብና ደሓን። ሕርሻ ደሞ? መደብ እንታይ እሞ? ሕርሻን ዘራእትን። ሕርሻን ዘራእትን። ሕርሻን ዘራእትን። ከምቲ ዝበልካዮ ኣብ ሰንበት እንድያ ትፍኖ ድሕሪ ሞዛይክ። ሕርሻን ዘራእትን ኣይኮነትን ግን ፍረ ጻዕሪ እያ ትብል። ኮርፖሬሽን ሰራሕተኛ። ፍረ ጻዕሪ፣ ፍረ ጻዕሪ? እወ። ፍረ ጻዕሪ፣ ፍረ ጻዕሪ። ፍረ ጻዕሪ፣ እወ። እሞ በቃ እሞ እዚኣ ደኣ ባዕለይ እኮ እየ ነጊረካ። ዋ፣ ኣታ እዚኣ ነጊሮና ሕጂ ተጨ-፣ እዚኣ ኣይትኸውን እያ፣ ሓንቲ ዕድል ሂበካ፣ ኣይመለስካያን፣ ሰናይ ኣቕሬቱ፣ ካልእ ግዜ ክትዕወት ተስፋ ንገብር። ሳምሶም፣ ኣዚና ነመስግነካ፣ የቐንየልና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። ሰላማት። ሰላም። መን ክብል? ሄሎ። ሄሎ፣ ድምፅኻ ይሰማዕና ኣለዎ። ቅሩብ ኣበርኽ ከተብሎ ትኽእል ድምፅኻ? ሄሎ። ሄሎ፣ መን ክብል? ሄሎ፣ መሓመድ፣ መሓመድ። መን? መሓመድ። መሓመድ? እዎ። መሓመድ መን? መሓመድ፣ መሓመድ፣ መሓመድ። ካበይ ኢኻ መሓመድ? መሓመድ ካብ ኣስመራ እየ። እ? ኣስመራ። ኣስመራ? እዎ። ካበይ ከባቢ ኣስመራ? ኣስመራ፣ ኮሌጅ ኦፍ ሄልዝ ሳይንስ። ሓራይ መሓመድ፣ ጽቡቅ ገይረ ይሰምዓና ኣለኹ። ድምጺ ቅሩብ ውስኽ ተቢልናሉ ካብ ስቱድዮ ምናልባት ትሰምዖ ኸውን፣ ግን ናትካ ትሒትንሉ ካባኻ ተደኣ ኮይኑ ጸገምካ ቅሩብ ድምጺ ውስኽ ከተብል። ሓራይ። ኣረ። ስለዚ ብቀዳማይ ደረጃ ቁፅሪ 1፣ 4፣ 6፣ 7፣ 8ን 10ን ኣለዋኻ። ክንደይ ክንደይ? 1፣ 4፣ 6፣ 7፣ 8፣ 10። 4። 4? ኦ። ሓራይ፣ ፅቡቅ ዕድል ምነየልካ መሓመድ። ኣረ። ጥሪ፣ ለካቲት፣ መጋቢት፣ ሚያዝያ፣ ጉንበት፣ ሰነ፣ ሓምለ፣ ነሓሰ ኢልና ንቆፅር ኢና፣ ሓቀይ? እዋ። ሓራይ። ኣስማተን ክንሪኣ በልታ ሕቶ። ኣስማተን ብሰለስተ ፊደል ዝቆመ ኣዋርሕ መነ መን እየን? ኣስማተን? ብሰለስተ ፊደል ዝቆመ ኣዋርሕ መነ መን እየን? ሓምለ። ሓምለ። ነሓሰ። ነሓሰ። ሕዳር። ሕዳር። ሓምለ፣ ነሓሰ፣ ሕዳር ሰለስቲአን። ቁኑዕ መልሲ። ሰለስቲአን እየን። ቁኑዕ መልሲ መሓመድ። ኧረ፣ ኧረ። 10 ኣውሒስካ ኣለኻ። ኧረ። ናብ ካልኣይ ደረጃ ንኺድ ወይስ? ንኺድ፣ ንኺድ። ንኺድ። ኣረ፣ ኣብ ካልኣይ ደረጃ ቁፅሪ 3 ተሓቲታ እያ፣ ቁፅሪ 5 እውን ተሓቲታ እያ። 4 ክደግም ዶ? እወ። ኣረ። ይከኣል እዩ። ኣረ። ፅቡቅ ዕድል ምንየልካ። ኣሜን። እሺ። እዚኣ ምስ ታሪክ ምትእስሳር ኣለዋ። ብሓባር ክንሪኣ ኢና። ኣረ። ወተሃደራዊ ዓወት ካብ ምፍጻሙ ንላዕሊ ምዕቃቡ ዝያዳ ይሕይል። ኣንጸባራቂ ዓወት ፈንቅል ንምዕቃብ መሪር ኩናት ዝተኻየደሉን ብዙሕ መስዋእቲ ዝተኸፍለሉን ግንባር እንታይ ተባሂሉ ይጽዋዕ? ግንባር እንታይ እዩ? እስኪ ወተሃደራዊ ዓወት ኣንታ ሕቶ ብቐንዳ ክደግመልካ እያ ኩላ። ሕራይ። ወተሃደራዊ ዓወት ካብ ምፍጻሙ ንላዕሊ ምዕቃቡ ዝያዳ ይሕይል። ኣንጸባራቂ ዓወት ፈንቅል ንምዕቃብ መሪር ኩናት ዝተኻየደሉን ብዙሕ መስዋእቲ ዝተኸፍለሉን ግንባር እንታይ ተባሂሉ ይጽዋዕ? ግንባር ግንዳዕ። ቁኑዕ መልሲ። ግንባር ጊንዳዕ። ስለዚ 320 ኮይኑ ኣሎ መሓመድ። እዎ። ናብ ናይ መወዳእታ ሕቶ ንኺድ ወይስ ኣኽለና? ዋይ፣ ይኣኽለኒ፣ ይኣኽለኒ። ኣኽለኒ። እዎ። እዚኣ ሰላም ምርካብ እያ፣ 330 ሒዝካ። እዎ፣ ምክንያቱ እዎ። ክልተ ሰባት ናብ እታ ሳልሰይቲ ደረጃ ሰጊሮም ሎሚ እዎ። ኣይረኸብወንን። ስለዚ ኣብ ኣዋስ ኣልሓምዱሊላህ ንባል። ተማሂርካ ካብኦም። እዎ፣ ኣልሓምዱሊላህ ንባል። ኣልሓምዱሊላህ። ኣረ፣ ኣረ። ኣራ ይበል። ንኺድ በል፣ ወዲና ኣለና መሓመድ፣ 330 ከነስግረልካ ኢና፣ የቐንየልና። ተሳትፎ ኣይፈለየና። ዝኸበርኩም ተኸታተልቲ፣ ብቁፅሪ ቴሌፎን 122454 ከምኡውን 122474 እትሳተፍሉ መደብ መልሲ ኣብ መስመር ክትከታተሉ ጸኒሕኩም። ናይ ሎሚ መደብ መልሲ ኣብ መስመር ኣብዚ ክንዛዘም ኢና። ስለ ተሳትፎኹም ኣዚና ነመስግን። ዝመጽእ ሰሙን ብኻልእ ኢና ክንራኸብ። ደሓን ቀኒ። ሄሎ፣ መርሓባ፣ ሰላም። ሄሎ።